ከመይ ትጸንሑ ክቡራት ተኸታተልትና? ቅድመ ትዕዝብቲ ሻምነይቲ መድረኽ ዙር ፈረንሳ 2023 ሒዝና መጺና ኣለና። ሰናይ ምክታል። ትማሊ ኣብ ሰጣሕ ጎልጎል ሻውዓይቲ መድረኽ ዘካየደ ዙር ፈረንሳ 2023 ቀዳም 8 ሓምለ ኣብ ማእከላይ ዓቐበታት ዘለዋ ቅርጺ መሬት ሻምነይቲ መድረኽ ክዓምም እዩ። ማዕረ ማዕሪኡ እውን ነዊሕ ኪሎ ሜተር ዘለዎ ሰጣሕ ጎልጎል ዘለዋ መድረኽ እያ። እዛ ኣብ ሊሞርኖስ ተበጊሳ ኣብ ሊሞጅ ትዛዘም መድረኽ 200.7 ኪሎ ሜተር ትሽፍን ኮይና፣ ዝተፈላለያ መዐየሪ ወይ ካታጎሪ ዘለወን ሰለስተ ዓቐበታት ሓዚላ ትርከብ። ብዓብዪ ኸኣ ሓንቲ ካብተን ዝነውሓን ልዕሊ 200 ኪሎ ሜተር ዝነውሓተን መድረኻት ዙር ፈረንሳ 2023 እያ። ብሓፈሻ ተቓደምቲ ካብታ መበገሲት ቦታ ምስ ነቐሉ ንልዕሊ 70 ኪሎ ሜተር ኣብ ሰጣሕ ጎልጎል እዮም ክጓዓዙ። ኣብታ ቶቻን ሰይን ተባሃለት ቦታ ምስ በጽሑ ኸኣ ናይ ኢንተርሚዲየት ማለት ኣብ ማእከላይ ጸወታ ትርከብ ቅጽበታዊ ውድድር ክህልዎም እዩ። ከም ዝዝከር ትማሊ ኣብ ዝነበረት ናይ ኢንተርሚዲየት ቅጽበታዊ ውድድር ኤርትራዊ ቢንያም ግርማይ ካልኣይ ብምእታው 17 ነጥቢ ከሲቡ ነይሩ እዩ። በዚ ኸኣ ቀጠልያ ማልያ ንምውዳይ ኣብ ዝግበር ዘሎ ቃልሲ ነጥቡ ክብ ከብል ሓጊዛቶ እያ። ብዘይካቲ ሳልሳይ ብምእታው ዝኸሰቦ 20 ነጥቢ። ተቓደምቲ ካብዛ ኢንተርሚዲየት ዝግበረላ ቦታ ንኣስታት 50 ኪሎ ሜተር ካብቲ ቀዲሙ ዝሓለፎ ቅርጺ መሬት ዘይፍለ ማለት ሰጣሕ ጎልጎል እዮም ክዝውሩ። ኣብ ቻምፕስ ሮማን ተባህለ ቦታ ምስ በጽሑ ግና ናይ ሰለስተ ካታጎሪ መዐየሪ ዘለዋ ማእከላይ ዓቐብ ክሓኹሩ እዮም። እዛ ዓቐብ ኣብ ማእከላይ ገምጋም 5% መጠን ምንቅዕራር ትርከብ ኮይና፣ 2.8 ኪሎ ሜተር ዝንውሓት ዘለዋ እታ ፈላመይቲ ዓቐብ ሻምነይቲ መድረኽ እያ። ካብዛ ቀዳመይቲ ዓቐብ ውድድር ንኽዛዘም 70 ኪሎ ሜተር ክተርፎ እንከሎ፣ ተቓደምቲ ክሳብ ኣስታት 180 ኪሎ ሜተር ካብ ዝኾነ ዓቐብ ኣይክሓኹሩን እዮም። ኣብ ተዛማዲ ሰጣሕ ጎልጎል እዮም ክዝውሩ። ኣብ ኣስታት 184 ኪሎ ሜተር ግና ናይ ኣርባዕተ ካታጎሪ መዐየሪ ዘለዋ ዓቐብ እንክትጎንፎም ተቓደምቲ ዝውድር። ኣብ ማእከላይ ገምጋም 5.3% መጠን ምንቅዕራር ዘለዋ ቦታ ናይ 1.3 ኪሎ ሜተር ዓቐብ ክድይቡ እዮም። ውድድር ኣብ ኣጋ ምውዳኡ ምስ ምዃኑ ካብታ ቦታ ናይ ሙላቕ ፈተነ ወይ ከዓ መጥቃዕቲ ክረአ ልዑል ትጽቢት ኣሎ። ካብዛ ኮት ዴ ማርሞ ተባህለት ካልኣይቲ ዓቐብ ዘላታ ቦታ እታ ሳልሰይቲ ቦታ ትርከበሉ ካብ 10 ኪሎ ሜተር ንላዕሊ ርሕቀት የብላን። እዛ ኣብ ኮንዳት ሱር ቬርነ ትበሃል ቦታ ትርከብ ሳልሰይቲ ናይ መወዳእታን ዓቐብ ሻምነይቲ መድረኽ ተመሳሳሊ ናይ ኣርባዕተ ካታጎሪ መዐየሪ ዘለዋ ኮይና፣ 1.2 ኪሎ ሜተር ንውሓት ዘለዋ 5.4% መጠን ምንቅዕራር ትውንን እያ። ካብታ ቅድሚኣ ነበረት ዓቐብ ዝተፈለየ ኸኣ ናይ መጥቃዕትን ምምላቕን ብዝሒ ፍጻሜታት ክረኣየላ ግምት ተገይሩላ ኣሎ። እዘን ተመራሪሐን ዝርከባ ጎቦታት ውድድር ንኽዛዘም 16ን 9.5 ኪሎ ሜተር ምስ ተረፉ እየን ተደኪለን ዘለዋ። ብሓፈሻ ኣብተን ናይ መወዳእታ 50 ኪሎ ሜተራት ብዙሓት ንኣሽቱ ጫፋት ጎቦታት ስለ ዘለዉ፣ ናህሪ ክውስኽ፣ ምምቕቓል ክረአ፣ ብዘይካዚ ሃንደበታዊ መጥቃዕቲ ክህሉ ሰፊሕ ተኽእሎ ኣሎ። እዛ መዓልቲ መዓልቲ ቅጽበታዊ ውድድር ክትከውን ትኽእል እያ ዝብሉ ወገናት እውን ኣይተሳኑን። እንተኾነ ምሉእ ብምሉእ ናይ ቅጽበታዊ ውድድር ክትከውን ዘለዋ ተኽእሎ ክስሕብ ከም ዝኽእል እዩ ዝግለጽ። እንተ መዛዘሚት ከተማ ሊሞጅስ ብባህሊ ቅጽበታዊ ውድድር ዝውዳኣላ ከተማ ምስ ምዃና ሰፊሕ ዕድል ክህልዋ እዩ ትብል ምንጪ ሓበሬታ ኤስኪፕ። እዛ መድረኽ ወላ እኳ ተረርቲ ዓቐብታት ዘለዋ ኣይትኹን፣ ንገለ ጋንታት ነጻትን ግና ከባድ ብድሆ ክትኮኖም እያ ዝብሉ ግምት ብዙሓት ፈላጣት እዚ ዓውዲ ኣሎ። ክኢላታት እዚ ዓውዲ ኣብ ናይ ሓፈሻዊ ግዜ ማለት ብጫ ማልያ ንምውሳድ ኣብ ዝግበር ዘሎ ናይ GC ቃልሲ ኣብዛ መዓልቲ ፍልልይ ክፍጠረላ ከም ዝኽእል ብምግላጽ፣ ጃምቦ ቪዝማ ካብታ ናይ ሻውዓይቲ መድረኽ ብዝበለጸ ንምዕቃባ ልዑል ስራሕ ከም ዝጽበያ የረድኡ። ብዘይካ እዛ መዓልቲ ውድድር ኣብ ቀጠልያ ማልያ ንምእማኑ ዘጸግም ኣገዳስነት ከም ዘለዋ ትግለጽ። እዛ መድረኽ ነቶም ብነጥቢ ዝቋራቑሱ ቀደምቲ ኣዝያ ኣገዳሲት ክትከውን ከም ትኽእል እውን ስለ ዝግለጽ፣ ኣብቲ ጃስፐር ፊሊፕስ ዝመርሖ ዘሎ ውድድር ወላ እኳ ብሓደ ረፍዲ ነዚ ብሉጽ ተቓዳማይ ክግምጥሉ ዝኽእሉ ተቓደምቲ ክመጹ ኮቶ ከም ዘይክእሉ እንተተገልጸ፣ ኣብቶም ድሕሪኡ ዘለዉ ተቓደምቲ ግና ናይ ደረጃ ምቅያር ክህሉ ይኽእል እዩ። ብተመሳሳሊ ከምታ ናይ ሻውዓይቲ መድረኽ። በዚ ኸኣ ኣብዛ መዓልቲ ክዕወቱ ይኽእሉ እዮም ተባሂሎም ዘለዉ ተቓደምቲ ምስ ንዕዘብ፣ ከም ተቓዳማይ ኣልፊነስ ማቴዮ ቫንደርፖል ብሉጽ ዕድል ዝፈጥሩ ዘለዉ ተቓደምቲ ብቐዳምነት ይጥቀሱ። ቫንደርፖል ዋላ እኳ ኣብዚ ግዜ እዚ ወዲ ጋንቱ ጃስፐር ፊሊፕስ ንምውጻእ ወይ ሊድ ኣውት ንምግባር ዝሰርሕ እንተሃለወ፣ ሓደ ካብቶም ብሉጻት ናይ ቅጽበታዊ ውድድር ተቓደምቲ እዩ። በዚ ኸኣ ምናልባት ወዲ ጋንቱ ጃስፐር ዕድል እንተስኢኑ ባዕሉ ናይ ምዕዋት ኣማራጺ ክህልዎ ስለ ዝኽእል ኣብዛ መድረኽ ካብቶም ተጠመቲ ተቓደምቲ እዩ። ቫንደርፖል ጃስፐር ሰለስተ ናይ መድረኽ ዓወት ንኸመዝግብ ልዑል ተራ ተጻዊቱ እዩ። ብዓብዩ ግና ድሮ ናይ ሰለስተ መድረኻት ዓወት ኣመዝጊቡ ዘሎ ወዲ ጋንቱ ጃስፐር ፊሊፕሰን ብብዙሓት ወገናት ኣብዛ መድረኽ እውን ክዕወት ሰፊሕ ተኽእሎ ተዋሂቡ ኣሎ። ካልእ ኣብ ዙር ሙሉእ ጻዕሪ ከካይድ ዝጸንሐ ተቓዳማይ ግን ከኣ ፖድየም ዘይደየበ እንተሃልዩ ዎት ቮን ኣርት ካብ ጃምቦ ቪዝማ እዩ። ንወዲ ጋንቱ ጆናስ ቪንጌጋር ንምሕጋዝ ተጸሚዱ ዘሎ ዎት ቮን ኣርት ዋላ እኳ ብሉጽ ብቕዓት የርኢ እንተሃለወ ኣብ ካልኣይቲ መድረኽ ካብ ምዕዋት ብቪክቶር ሊያፋይ ብምብላጹ ግና ዛጊት ፖድየም ኣይደየበን ዘሎ። ከምቲ ኣብ ናይ ትማሊ ቅድመ ትዕዝብቲ ዎት ቮን ኣርት ኣብ ሓምሸይትን ሻድሸይቲ መድረኽ ንጆናስ ቪንጌጋር ንምስሓብ ልዑል ጸዓት ስለ ዘህለኸ ኣብ ሻውዐይቲ መድረኽ ክግዳዕ ከም ዝኽእል ዝገለጽናዮ። ኣብታ መድረኽ እንተስ ክዕርፍ ደልዩ እንተስ ተገዲዑ 3 ደቂቕን 5 ካልኢትን ድሒሩ መበል 147 ደረጃ ኣትዩ። ምናልባት ግና ንሻምነይቲ መድረኽ ኢሉ ነብሱ ንምድላውን ጸዓት ንምዕቃብን ተሓሲቡ ኣብዛ መዓልቲ ናይ መድረኽ ዓወት ከመዝግቡ ካብ ዝኽእሉ ተቓደምቲ ሓደ እዩ። ዎት ቮን ኣርት ዕዉት እዛ መድረኽ ክኸውን ከም ዝኽእል እውን መርበብ ሓበሬታ ሎረር ትገልጽ። ኣባል ሊድ ትሬክ ዝኾነ ማድስ ፐደርሰን እውን ሓደ ካብቶም ከምዚ ዓይነት ቅርጺ ዝፈቱ ተቓደምቲ ምዃኑ ይግለጽ። እዚ ናይ ቅጽበታዊ ውድድር ብሉጽ ተቓዳማይ ክሳብ ሕጂ ዝድለ ውጽኢት ከየመዝገበ ይጓዓዝ ምስ ምህላዉ ኣብዛ መዓልቲ ዝሓሸ ደረጃ ንምሓዝ ጻዕሪ ክገብር እዩ። ዛጊት ናይዚ ተቓዳማይ ዝበለጸ ውጽኢት እዚ ውድድር ታሽዓይ እዩ ዘሎ። ተቓዳማይ ኮፊዲስ ብራያን ኮካር ኣብ 2016 ኣብዛ ሎሚ መዛዘሚት መድረኽ ኮይና ዘላ ሊሞጅ ዝተባህለት ቦታ ምስ ማርሰል ኪተል ዝተባህለ ተቓዳማይ ብስእሊ ማለት ፎቶ ፊኒሽ ተፈልዩ ክሳብ ዝረአ ሓያል ቅጽበታዊ ውድድር ገይሩ ካልኣይ ደረጃ ሒዙ ነይሩ እዩ። እዚ ኣብ ሃገሩ ፈረንሳ ዝወዳደር ዘሎ ተቓዳማይ ዛጊት ናይ መድረኽ ዓወት ከየመዝገበ ይጓዓዝ ምስ ምህላዉ ኸኣ ኣብታ ቅድሚ 9 ዓመታት ንስክላኻ ምዕዋት ዘምለጠቶ መድረኽ ዓወት ከመዝግብ ትጽቢት ተገይሩሎ፣ ብፍላይ ካብ ፈረንሳውያን። ኤርትራዊ ተቓዳማይ ኢንተርማርሽ ሰርኪስ ዋንቲ ቢንያም ግርማይ ሓደ ካብቶም ጠመተ ዝወሃቦም ተቓደምቲ እዩ፣ እሞ ኸኣ ኣብ ሻውዐይቲ መድረኽ ሳልሳይ ብምውጽኡ። ቢኒ ብሻውዐይቲ መዓልቲ ሳልሳይ ደረጃ ሒዙ ብምውዳኡ ናይ መድረኽ ዓወት ኣብ ቀረባኡ ከም ዘሎን ኣንጻር እቶም ብሽክለታ ናቶም ጥራይ ገይሮም ዝሓስብዎ ጸዓዱ ክወዳደርን ኣላሽ ከብሎም ተላልዩ ምህላዉ ኣርእዩ፣ ልክዕ ከም ናይ ጂሮ ዲ ኢጣልያ። ብዘይካዚ ኣብ ራብዐይቲ መድረኽ ብፍርቂ ጎማ ጃስፐር ፊሊፕስ ዝተበልጸ ተቓዳማይ ሎቶ ዴስቲ ካሌብ ኢዋን፣ ኣሌክሳንደር ክሪስቶፈል ካብ ዩኖ ኤክስ ፕሮ ሳይክሊንግ ቲም፣ ጁልያን ኣላፊሊፔ ካብ ስኮዳል ኪክ ስቴፕ፣ ማግኑስ ኮርት ኢኤፍ ኤዱኬሽን ኢዚፖስ ካብቶም ተጠመቲ ተቓደምቲ እዮም። እዚ ከምዚ ኢሉ እንከሎ ናይዛ መድረኽ መዛዘሚት ቦታ ኮይና ዘላ ሊሞጅስ ንመበል 13 ግዜኣ መዛዘሚት ክትከውን ከላ፣ ከምቲ ቅድም ኢሉ ዝተገልጸ ኣብ 2016 ማርሰል ኪተል ንብርያን ኮካር ብጸቢብ ረቲዑ ዕዉት ኮይኑላ ነይሩ። ብሓፈሻ እዛ መድረኽ ኣብ ውግእ ቀጠልያ ማልያ ኣገዳሲት መዓልቲ ክትኮን እያ። ብዘይካዚ እዛ መድረኽ ብመጠኑ ናይ ዓቐብ ብምዃና ነቶም ስፕሪንተራት ናይ መወዳእታ ዕድሎም ቅድሚ ዕረፍቲ ናይ ቀዳማይ ሰሙን ክትከውን ከም ትኽእል እውን ትግለጽ። እዚ ማለት ሰንበት 9 ሓምለ እታ ናይ መወዳእታ መዓልቲ ናይ ቀዳማይ ሰሙን ኮይና ኣብ ተረርቲ ኣኽራናት እያ ክትካየድ። ሕጂ እውን ጽቡቕ ዕድል ንቢንያም ግርማይ። ሰላም ወሰናይ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ።